ሰላም ሰላም ክቡራት ተኸታተልቲ ቬስታን ሾው። ቬስታን ሾው ዝተፈላለዩ ክእለትን ጥበብን ዘለዎም ሰባት ክእለቶምን ተመክሮኦምን ዝመሓላለፈሉ መደብ እዩ። ንሎሚ ድማ ኣብ ምህዞታት ዝነጥፍ ሓደ መንእሰይ ጋሻ ጌርና ዓዲምና ኣለና። ምሳኹም ዝጸንሕ ክብሮም ነጋሲ ቤንሶ እየ። ሰናይ ጻንሒት። እንኳዕ ደሓን መጻኻ። እንኳዕ ሰላም ጸናሕኩም። እስኪ ስምካ ኣላልየና ናብ ክቡራት ተኸታተልቲ። ሽመይ ማህደር መሰለ ይበሃል። ኣብ ሰላላኻ ብሸደርሸ ምስ ተባህለ ተወሊደ። ያው ኣብኡ ተወሊደ ዓብየ። እምበኣርከስ ክቡራት ተኸታተልትና፣ እቲ ናይ ህይወት ተመክሮ ቅድሚ ምክፋል መን እዩ ንዝብል ወይ ከዓ ስራሕቱ ናባኹም ኣብፂሕና ክንምለስ ኢና። ምሳና ጽንሑ። እዚኣ ቸክ ገይረ ይወፅእ ኣለኹ። እዛ ሲስተም ናተይ ስልኪ ትድውለለይ ኣላ ኣይትድውለለይን። ኣብዚኣ ወሊዐ ይወፅእ ኣለኹ። እዚኣ ቸክ ክገብር ተኾይነ እዛ ሶኬት እዚኣ ሰኪዐ ክኸይድ ዘለኒ። ወሊዐ ከይደ ኣለኹ። ሕጂ ካብዛ ሲስተም እዚኣ መጀመርያ ካብዚ ትቕበል እሞ ካብዚ ተቐቢላ ነዛ ሲስተም ምስ ሃበታ፣ እታ ሲስተም ድማ ስልክኻ ንኽድውል ትገብረላ ማለት እዩ። ያው እዚኣ ቸክ ገይረ ይኸደ ኣለኹ። ናብ ስልከይ ስለ ዝድወለኒ ዘሎ ቸክ ገይረ ይኸይድ ኣለኹ። ንዓይ ሪኣ እሳ ስልኪ ትድውለላ ማለት እዩ። እዚኣ ቆሊፋታ ኣላ። ኣነ ይኸደ ኣለኹ። ኣብ ሞባይለይ ስልኪ ይድወል ኣሎ። ቸክ ገይረ ወፂአ ኣለኹ። ካብዚ እንየ ዘሎ ገዛይ ክኸድ ከለኹ ከም ትድውለለይ ኣረጋጊፀ ከይደ ኣለኹ ማለት እዩ። ተወሊዓ ኣላ። ሕጂ እቲ ሌባ ስለ ዝከራኸር ዘሎ እዚ ስልኪ ናብዚ ይድወል ኣሎ። በዚ መሰረት እዚ ድማ ካብኡ እስኻ ኣብ ገዛኻ ኣብ መኖርያኻ እንከለኻ ቀጥታ ንሳ ገዛኻ ክምኮር ከሎ ንሳ ትድውለልካ ኣላ። ንስኻ ግን እቲ ድምፂ ክትሰምዕ ተደሊኻ እታ ስልኪ ተልዕላ እሞ ዘሎ ኩነታት ትሰምዕ ትኽእል ማለት እዩ። ተንክፈስ እቲ ማዕፆ፣ ንማዕፆ ናይቲ ድምፂ ሕጂ ስምዐና እዩ። ሌባ ምስ ተንከፈ ነቲ ማዕፆ። ጎርባ ኢሉ ኣሎ። ጎርባ ናይቲ ማዕፆ ድምፂ ኣብዚ ይስማዕ ኣሎ። ኣብዚ ስልኪ እዚ። ኣቋርፅና። ማዕፆ ዓፅዋ ኣለኹ። ተዓፅያ ኣላ። ተዓፅያ ኣላ። እዛ ገዛ ንከፍታ ኢና። ተኸፊታ ኣላ። ዓፅያ ነይራ፣ በዛ ከፊትና ኣቲና ኣለና። እዛ ማዕፆ እዚኣ በዛ ሪሞት ክንዓፅዋ ኢና። ነዛ ኣብዚ ነይቶ ተንቀሳቕሳ ዘላ እዚኣ መዓርሳ እያ። ኣውፂኣታ ኣላ። ናብ ቦታ ትደፋ እያ። ተሰጊጣ ኣላ ማለት እዩ። ብደገ ኮንካ እዛ ሪሞት እዚኣ ሒዝካ ብደገ ኮንካ ዓፂኻያ ኣለኻ። ምንም ካሊእ ሰብ ክረኽባ ስለ ዘይኽእል እታ ሪሞት እዚኣ ብተመሳሳይ ቁልፊ እውን ክኸፍተካ ይኽእልን ብዝተፈላለየ ነገር ከጥቅዐካ ይኽእልን። ናብ ዝደለኻዮ ናብዚ ተደዋሊ ይግጠም፣ ኣብዚ ተሰጋጢ እዚ ይግጠም፣ ኣብ ዝተፈላለየ ሰጋጢያት እዩ ዝግጠም። ልክዕ እዛ ስልኪ እዚኣ እያ ተንቀሳቕሶ። ነቲ ሰጋጢ እዚ ዋላ ክኸውን እንተሎ እዛ ስልኪ እዚኣ ተንቀሳቕሶ። ምኽንያቱ እዚኣ ንውሽጢ ትኣቱ ትምለስ ስለ ዝኾነት። ሕጂ ትስሕባ ኣላ። እዚኣ ስለ ትስሕባ ዘላ ነቲ ሰጋጢ ኣብዚ እኒሀ ተውፀላ ማለት እዩ። ካብቲ ተሰጊጥዎ ነበረስ ተውፀላ። ሕጂ መሻ ደጊማ ናብታ ነበረታ ክትእትዋ እያ። በቃ እዚኣ ተቖሊፋ ኣላ። ካብኡ እዚኣተን ጠቕላላ ኩሉ ናይ እዚኣተን ኮኔክሽነን እዚ እዩ። ስልኪ ዝድውለልካ ዘሎ ካብዚ እዩ። ምስ ሞባይሉ ስለ ዝኾነ ሴምና ሞባይል ስለ ዘለዎ እቲ ናይዚ ሴንሰር ቀጥታ ነቲ ሞባይል ስልኪ ንክድውል እዩ ዝእዝዞ። እዚ ኣብዛ ሲስተም እዚኣ ገጢመ ዝኔኹ ካብኡ እሱ ምስ ተንቀሳቐሰ ብደገ ሰብ መፂኡ እቲ ሴንሰር ሰብ ዝንቀሳቐስ ረኺቡ ሴፍ ምስ ገበረ ካብኡ እሱ ድማ ናብ ስልክኻ ይድውለልካ ኣሎ። ናብ ስልክኻ ይድውለልካ እንከሎ እዚ ገጅ እዚ ይንቀሳቐስ፣ ካብኡ ናብ ስልክኻ ድማ ይድውለልካ ማለት እዩ። ተመሊስና ተረኸብና ኣለና ክቡራት ተኸታተልቲ ቪስ ታለንት ሾው። እምበኣርከስ ወግዕና ክንቅጽል ኢና፣ ምሳና ጽንሑ። ማህደር ኣብ ዝተፈላለዩ ኣብ ናይ ኤሌክትሪክ ስራሕቲ ጽገና ዝተተሓዘ ብዙሕ ምህዞታት መዚኻ ተኸታተልትና እውን እናረኣይዎ ጸኒሖም እዮም። ብዝበለጸ ኸኣ ያው ብሓሳብ ክንገልጸሎም ኢና። እቲ ወግዒ እውን ቀጻሊ ስለ ዝኾነ ታይታይ ኣብኡ ብዙሕ ነገር ስለ ትነጥፍ ታይታይ ኢኻ ትነጥፍ ከ ዝብል ክነዋግዐሉ ኢና። ቅድሚያ ግን ናብዚ ኩሉ ምህዞታት ንኽትኣቱ ናብ መሃዛይ ንኽትከውን ዝገበረካ ወይ ከዓ ዘገደ ነገር ተልዩ እንታይ እዩ? እንታይ ግዲድካ ኢኻ ናብዚ ሞያ እዚ ኣትኻ? ብሓፂሩ ኣብዚ ክኣትወሉ ዝኸኣልኩ እዚ ሓደሽቲ ነገራት ንምፍጣር በቃ ደስ ይብለኒ። በቃ ርእሰይ እውን ፍሉይ ታሕጓስ ይስምዐኒ። ካብኡ ናብዚ ዝኣትወሉ ምኽንያት ብዝተፈላለየ መንገዲ ናይ ጉልበት ፃዕሪ፣ ናይ ካልኦት ነገራት ዝሓቶ ክርኢ እንከለኹ እዚኣቶም ናብ ካሊእ ነገር ናብ ዘበናዊ ቀይርካ ጉልበት ቆጣቢ ጌርካ ከመይ ኢልካ ጉልበት ቆጣቢ ጌርካስ ብንእሽተይ ፃዕሪ ግዝፍ ዝበለ ረብሓ ክትረክብ ትኽእል ብዝብል ኣነ ናብዚታት ዝኣተኹሉ ምኽንያት ዝተፈላለየ ብዙሕ ፈጠራታት ይጅምሮ እሞ ምስ ጀመርክዎም ናይ ዓቕሚ ምንኣስ ኣሎ። ዓቕሚ ይንእሰኒ፣ ዓቕሚ ምስ ነኣሰኒ የቋርፆም። እቶም ምስ ኣቋረፅክዎም ካብኡ ንዕኡ ገዲፍካ ካልኣይ ናይ ፅገና ስራሕቲ ስለ ዘለኒ ብኡ ገይረ ስለ መነባብሮይ ስለ ዝመርሕ ግዴታ እቲ ገንዘብ ስለ ዘይትረኽበሉ፣ እቲ ሓድሽ ፈጠራ ዝፈጠርካዮ ገንዘብ ስለ ዘይትረኽበሉ፣ ክስካብ ህዝቢ በፂሑ ዘብል ገንዘብ ኣይትረኽበሉን ማለት እዩ። እወ፣ በቃ ምኽንያቱ ሰብ እውን ርእይ የብለካ፣ ኣይሰርሕ ኣሎ ገለ እዩ ዝብለካ እምበር ምንም ዝብለካ ነገር የብሉን። በቃ ኣነ ኣብቲ ፅገና ናይ ፅገና ዝሰርሖ ስለ ዝኒሀኒ ኣብዚ ስፒከራት ድዩ ዝተፈላለየ ናይ ሶላራት ድዩ ፅገና ስለ ዝሰርሕ ያው ብኡ ገይረ መነባብሮይ ስለ ዝመርሕ በቃ ንዓይስ እቲ ፈጠራ ምስ ፈጠርክዎስ እንታይ እሞ እዩ በቃ ምኽንያቱ ዘተባብዐካ ሰብ ተዘይረኺብካሉ፣ ክሕግዘካ ዝኽእል ሰብ ተዘይረኺብካሉ፣ ምኽንያቱ ናብቲ ገንዘብ ዘለዎ ናብቲ ንዓኻ ህይወትካ ከመሓድረኒ እዩ ትብሎ ናብኡ ኢኻ በቃ ትጎይ ኩሉ ግዜ። ካብኡ እቶም ንብረታት ድማ ካብኡ ኣውፂኤ ይጅምሮም ይሰርሖም እሞ ምስ ሰራሕክዎም ካብኡ ኣብቲ መፀገኒ ኣቑሑ ዘድልየና ይኾኑ እቶም ንብረታት ካብኡ መሽከር ካብኡ ነቒልካ ንኻሊእ ናብ ገንዘብ ረብሓ ዘለዎም ንኻልኦት መፀገኒ የውዕሎም ማለት እዩ። ሕጂ ካብ ዝተፈላለዩ ካብ ቅድም ኣቢለ እንዳሰራሕኩ ዝመፃኹ ቅድሚ ሕጂ ናይ ጣፍ መዝራእቲ ሰሪሐ ነይረ። ብዲናሞ ኮይና ባትሪ ነይርዋ፣ ካልኣይ ድማ ሶላር ነይርዋ። ናይ ጣፍ ንበይኑ፣ ናይ መዳበርያ እውን ንበይኑ ኮይኑ ብሰለስተ መስመር ትኸይድ እያ ሰሪሐያ ነይረ። ብሰለስተ መስመር ሰለስተ መስመር ይበሃላ፣ ጣፍ፣ እወ፣ ጣፍ፣ መዳበርያ፣ ካብኡ ጣፍ ይቕፅል እዚ ማለት እዩ። ከምኡ ኢልካ ናይ ሰለስተ እንታይ ይበሃል ማለት እዩ። ሰለስተ ግዜ ሓሪሱ ክኸይድ ከሎ ካብኡ ብሓደ ግዜ ከምዚኣ ኢልካ ሒዝካያ ትኸይድ እሞ ሰለስቲኡ ቦታ እኒሄዋ፣ ኣብ ውሽጢ ቬንቲሌተር እኒሄዋ። እዚኣ ከምዚኣ ጌርካ ሒዝካ ምስ ከድካ ካብኡ እቲ ሰለስተ ግዜ ተመላሊሱ ደድሕሪኡ እንዳዘርኣኻ ትኸይድ ዝነበርካስ፣ ካብ ኣነ ብኢድ ከምዚ ጌርካ ሒዝካ ሰለስተ መስመር ብሓንሳእ ሸፊና ከም ትኸይድ እዚ ሰሪሐ ነይረ። ብኸመይ ትምጥኖ? መመጠኒ ነይርዎ እዩ። መመጠኒ ያው ነቲ ጣፍ ዝፈሰሉ ቦታ ኣፅንዕ ተቢልካዮ ይቕንስ፣ ፈተኽ ተቢልካዮ በዝሒ ይኸይድ። መጀመርያ ያው ብኢድካ እዩ ነይሩ። መጀመርያ ጣፍ ክዝራእ ከሎ መጀመርያ ካብ ግብርና ኦረንተሽን ተዋሂብና ነበረ፣ ብኢድካ እዩ ነይሩ። ደሓር ፅንሕ ኢሉ ናብ ሃይላንዲ መፂኡ ተሰጋጊሩ እምበር ብኢድካ እዩ ነይሩ። በቲ ኢድካ ብዙሕ ተፍስስ፣ ብዙሕ ቁሩብ ትቕንስ። ካብኡ ናይ ዘርኢ ምውሓድን ምብዛሕን ፃዕቕና ሰሓዊ ይፈጠር ስለ ዝነበረ ብኸምዚ መልክዕ ኣነ ድማ ብሓደ ግዜ ሰለስተ መስመር ሒዝካ ከይድካ፣ ንሱ እውን በብመጠኑ ባታ መጀመርያ ሓንሳእ ዝሃብካያ እሰን ሒዝካ ትኸይድ፣ እሰን በታ ሓንሳእ ዝመጠንካያ ንኾላ ነዛ ግራት ምልእቲ ብኣ ትሽፍና። እዚ እናሰራሕኹ ፀኒሐ። ካብኡ ቅፅል ኣቢለ ካብዚታት ኣብ መወዳእትኡ ግን እዚ ኣብ ምንታይ ውዒሉ? እዚ ከምዚ ዓይነት ፈጠራ ምስ ፈጠርካ ናብ ምንታይ ተሰጋጊርካዮ? ወይ ከዓ ኣብ ክሳብ ዘሎ በፂሑ ዶ? ወይ ከ ብዙሕ ስኢሎም ሽዑ እኳ ተወሰነ ናይ ማተርያል ሓገዝ መበየዲ ነይሩ፣ ሂቦምኒ ነይሮም፣ ካቻቢተ ጉጤት ሽዑ ተሓባቢሮምኒ፣ እሳ ምስ ሃብክዎም ኣነ ናብ መን ሂብካዮ ማለት እዩ? እሳ እዛ ምህዞ እሳ ንመን ረኪብካያ? ግብርና ነይሮም፣ ናይ ልምዓት፣ ብዛዕባ ናይቲ ልምዓት ተኣሽሙ ኦረንቴሽን ዝህቡና ዝነበሩ ንዓቶም ክነፋልጠላ ክነብለላ ኢሎም ንዓም ሂበዮም፣ እሶም ወሲዶማ። ካብኡ ንዓይ ጉጤት ካቻቢቶ ሸገረኒ ነይርና ሂቦምኒ። ካብኡ ከምዚ ኢለ ያው ኣነ ምንም በቃ ናብኡ እውን ኣይቀፀልኩሉን። ሽዑ ሻምናይ ክፍሊ ሸውዓይ ክፍሊ ተምሃራይ እየ ነይረ ሽዑ ኣብቲ ሽዑ ሰዓት። እዚ ምህዞ እዚ ክትምህዝ ከለኻስ ኣብ ናይ ሻምናይ ክፍሊ ኮንካ? ሻምናይ ክፍሊ፣ ሸውዓይ ሻምናይ ከለኹ እዩ እቲ ምህዞ እዚ ጀሚረዮ። ካብኡ ከምኡ እንዳበልኩ እንዳቐፀልኩ ኣብ ቤት ፈተነ እውን ዝተፈላለዩ ከምኡታት ስራሕቲ እንዳሰራሕኹ ፀኒሐ። እወ፣ ከምቲ እንዳበልካዮ ዝፀናሕኻ፣ ከምኡ እውን ኣብዚ ሕዚ ሰዓት ብርክት ዝበሉ ምህዞታት ኣለዉ እዮም ዝሰራሕኻዮም። ይኹን ደኣ እምበር መቋፀፀሪ ናይ ሌባ ገዛኻ ብኸመይ ትሕሉ ዝብል ተገዲስካ ኣብኡ ተኮር ጌርካ ዝሰራሕኻዮም ስራሕቲ ኣለዉ። እስኪ ብዛዕባ እዚኦም፣ ኣብ ናይ መቋፀፀሪ ሌባ ብዙሓት ምህዞታት ኣለዉ ኣብ ውሽጢ። ስለዚ ነዚኦም ክትሰርሕ ዘገደደካ እንታይ እዩ? ብኸመይ ከ ኢኻ ነዚኦም ሒዝካዮም? ኣብዚ እዚ ፈጠራ እዚ ክፈጥራ እንከለኹ እዛ ናይ ሌባ መቋፀፀሪ ዝተፈላለዩ ገዛታት ክስረቑ ክርኢ እንከለኹ፣ ነዚስ ብምንታይ ጌርካ ክትከላኸሎ ትኽእል? ብዝሓፀረ መንገዲ ብኸመይ ጌርካ ክትቆፃፀሮ ትኽእል ብዝብል እየ ጀሚረዮ። ያው ካብ ዝተፈላለየ ጀመርኩ እናጀመርኩ ድማ ሕጂ ኣብ ፅቡቕ ደረጃ ኣሎ። ካብኡ ብዝበለፀ ድማ ናብ ዝለዓለ መሸ ክኸይድ እየ ዝፅዕር ዘለኹ። ፃዕርኻ ማለት እዩ። ካብዚ እንታይ እዩ፣ መጀመርያ ቀጥታ ማዕፆኻ ክትንክፍ ከሎ ዝዳመፅ እየ መጀመርያ ግዜ ሰሪሐ ነይረ። ማዕፆኻ ክትንክፎ እንከሎ ጥሩምባ፣ ልክዕ ከም ናይ ጥሩምባ ድምፂ ይዳመፅ። ካብኡ ወይ እሱ እቲ ሌባ ፈሪሑ ክኸይድ እዩ ወይ ድማ ኣብቲ ከባቢ ዘሎ እውን መፂኡ ክረድእ እዩ። ክረድእ እዩ ማለት እዩ። ብኸምዚ መጀመርያ ሰሪሐ ነይረ። ካብኡ ቀፂለ ናብ ምንታይ እየ ሰጋጊረ ኣለኹ ኣብዚ ሕጂ ሰዓት? ቀጥታ ገዛኻ ወይ ክትንክፍ ከብል ከሎ ንሳ እትድውለልካ ገይረ ኣለኹ። ናብ ስልክኻ? ናብ ሞባይልካ ማለት እዩ። ሞባይልካ ንሳ ከም ትድውለልካ እዚ ኣብዚ ደረጃ እዚ ኣብፂሐ ኣለኹ። ቀፂለ ሕጂ ድማ ያው ካብኡ ተበጊሱ ካንሸላኻ ይኹን ያው ብቆርቆሮ ይኹን ሲል በቃ ናፃ ቦታ ይኹን ብሰለስተ ነገር ከም ትቆፃፀር እየ ገይረያ ዘለኹ። ሓደ ምስ ቆርቆሮ ዝግጠም እዩ ኣብ ላዕሊ። ካልኣይ ነገር ምስ ማዕፆ ዝግጠም እዩ። ሳልሳይ ነገር በቃ ናፃ ቦታ እንከሎ በቃ ሴንሰር እዩ ኣብ ከምዚ ተገጢሙ ኣሎ። ንስኻ ኣይትሪኦን፣ ስእሊ ደቂቕ ነገር ስለ ዝኾነ ኣብዚ ክግጠም ከሎ ካብኡ ንሳ እዚ ከባቢ እዚ ሙሉእ ትዕዘብ ኣላ። እዚ ኣብዚ ማዕጾ ዘሎ ድማ ክትንከፍ ከሎ ምስ ግጭት ክፍጠር ከሎ ንስኻ ትሕዞ እንከለኻ ንዕኡ ግጭት ክፍጠር ከሎ ንሳ ንዓኻ ስልኪ ትድውለልካ ኣላ ማለት እዩ። ኩሎም እዚኦም ሰለስቲኦም ተኣኻኺቦም ምስታ ሓንቲ ሲስተም እየን ዝጋጨዋ። ናብ ሓንቲ ይእከባ ማለት እዩ። እወ፣ ናብ ሓንቲ እየን ኩለን ዝስብሰባ፣ ሓበሬተአን ዝስብስባ፣ ካብ ሓበሬተአን ሰብሲበን ዝኾነ ነገር ክረኽባ እንከለዋ ድማ ናይ ሰብ ምንቅስቓስ ይኹን ናይ ዝተፈላለየ በቃ ጎዳኢ ዝበሃል፣ ምኽንያቱ ብኻንሸላኻ ዘሊሉ ዝኣቱ ሌባ እዩ እምበር ካልእ ኣይኮነን። በዓል ገዛ ቁልፊ ከፊቱ እዩ ክኣቱ ዝኽእል። ትኽክል። ያው ከምዚ ስለ ዝኾነ ብላዕሊ ቆርቆሮ ክኣቱ ተኾይኑ ወይ ቀዲዱ ወይ ገለ ድማ፣ ምኽንያቱ ከመይ እታ ቆርቆሮ ምስኡ ከም ትጋጠም ትግበር ዘላ፣ ኣብዚ እንተገጢምካያ ቀጥታ ናይዚ ጥራይ እያ ትዕዘብ ዘላ እምበር ብላዕሊ ስለ ክትዕዘብ ስለ ዘይትኽእል፣ ንሳ እታ ቆርቆሮ ተቢላ ዘላ ድማ ምስ ቆርቆሮ ግጭት ክፍጠር ከሎ በቃ እዚ ቀጥታ ሓበሬታ ከም ትህብ እዩ እዚ። እዛ ቆርቆሮ ዜራ ዜራ ናብዛ መእከቢት ናብዛ፣ እወ፣ ኩለን ናብዛ ናይ ሓንቲ ካንሸሎ፣ ሲስተም እየን። ናይ ቆርቆሮ፣ እወ፣ ናይዚ ናይ ከዓ ኩለን በቃ ናይ ሰለስቲአን ኣብ ሓንቲ ናብ ሓደ እያ ትእክበን። ካብኡ ብዝዘለለ መልክዑ ከምዚ ኮይና ኣብ ናይ ካንሸሎ ዝግጠም ከምዚ ተወዲኣ እኒቶ። እዛ ካልኣይቲ መሸም ምስኣ ዘስፋሕፍሓ ዘለኹ ሕጂ ኣብኣ ኣብዚ ከለኻ ግን እዛ ስልኪ ዝበልካያ ስልኪ ትድውል እያ ኢልካ ኣለኻ። እወ። ስልኪ ክትድውል ከላ ምእንቲ ተኸታተልትና እውን ግልፂ ክኾነሎም። እወ። ንሕና ብኣካል ኣብኡ ብቀረፃ ጌርና ስለ ዝቐረፅናዮ ስለ ዝረኣናዮ ኦልሬዲ ንዓና ምንም ተረዲእና ስለ ዝኾነ ማለት እዩ። ንክቡራት ተኸታተልቲ ግን ብዘረባ ክተረድኦም እንታይ እባ ስለ ዝኾነ ምስቲ ቪድዮ ስለ ዝረኣይዎ ኢልና ኢና ነውግዖ ኣለና። ይኹን ደኣ እምበር ከብላ ከለዋ ኩለን ናብ ሓደ ክእከባ ከለዋ እታ ትድውል ዘላ ኣብኡ ምስ ሴንሰር ወይ ዝግጠም ሴም ኣለዋ ድዩ ወይ ብኸመይ እያ ሕጂ ቢላ ናብ ስልኪ ትድውለልካ? ብኡ ልክዕ ኸ ቦታ ትፈልጥ ድያ ወይ ኣነ ኣብ ዘለኹ ቦታ ሽረ ኣለኹ ሕጂ መቐለ ኮይና ክትብለለይ ትኽእል ዶ? ከምዚ ኣብታ ሲስተም ንሳ ሞባይል ኣለታ እያ ኣብታ ሲስተም። ሕጂ እቶም ነቲ ማዕጾ ዝትንክፉ ዘለዉ ኣካላትና እቶም ነዚ ናይ ላዕሊ ቆርቆሮ ዝትንክፉ ዘለዉ እዚ ናይዚ ነፃ ቦታ እኒሄ እዛ ሴንሰር እዚ ዝከታተል ዘሎ ነታ ሞባይል ንሳ ከም ትድውል እየን ዝገብርኣ ዘለዋ እምበር ኣብቲ ውሽጢ ሞባይል እኒሄት እያ። ሕጂ ንሕና ሞባይልና ውፅእ ቢልና ሴፍ ዝገበረ ስልኪ ኦኬ ኢልና ንድውል ሓቀይ። ንሳ ድማ ኣብቲ ቆፎ ንሱ ሓንቲ ስልኪ ብቻ እያ ዘለታ። ንስኣ ሓንቲ ስልኪ እያ ዘለታ። ሓንቲ ስልኪ ስለ ዘለታ እቶም ሲስተማት እቶም ኣብኡ ዘርጊሐ ኣብ ማዕፆ ኣብ ቆርቆሮ ኣብ ዝተፈላለዩ ዘርጊሐዮም ዘለኹ ንዓኣ ከም ትድውል እዮም ዝገብርዋ ዘለዉ። ኣብቲ ቆፎ ንሱስ ኣብቲ ሲስተም ምስ ሰሪሐ ዝኒኹስ ሞባይል ነይሩ። ኩሎም ናብኣ ይድውሉ ኣለዉ። ናብ ሴም እሳ እኒሄዋ፣ ክትድውል ይገብርዋ ኣለዉ። ሴም እኒሄዋ፣ ሞባይል እኒሄዋ እዩ። ካልእ ይትረፍ እሳ እውን ካርድ ትምልእ እያ። ምኽንያቱ ከመይ ንስኻ ቀጥታ ክትድውለልካ እንከላ ሕጂ ንስኻ ኣብ ዝተፈላለየ ቦታ ክትህሉ ትኽእል እያ። ተሊኻ ኣዲስ ኣበባ ክትህሉ ትኽእል፣ መቐለ ክትህሉ ትኽእል፣ ኣብ ዝተፈላለየ ኣብ ዝኾነ ይኹን ቦታ ማለት እዩ። ክትህሉ ትኽእል። ኦልሬዲ እዚኣ ምስ እንታይ ተተሓዘት እያ? ኔትወርክ እያ በቃ። ኔትወርክ ኖርማል ናይ ሞባይል ኔትወርክ ኣብ ዝሃለወሉ ቦታ በቃ እያ ትልእኸልካ ዘላ። ኣብ ኩሉ ኔትወርክ ዘለዎ ቦታ እያ ትልእኸልካ ዘላ። ልክዕ ከም ስልኪ ካሊእ ሰብ ኣነ ክድውል ተኮይኑ ግድን ኔትወርክ ክህሉ ኣለዎ። ልክዕ ከምኡ ንሳ እውን ኔትወርክ ንሳ እውን ኔትወርክ ኣላሽት እያ ማለት እዩ። ሕጂ ንሳ እዚኣ እውን ሳንቲም ትመልኣ ኢኻ። ሳንቲም ክትመልኣ ተለኻ ምስ ደወለትልካ ተልዕሎ እሞ ንስኻ ምስ ኣልዐልካዮ ወይ ናይ ማዕፆ ኳሕቲ ዝብል ድዩ ወይ ናይ ላዕሊ ቆርቆሮ ዝበል ድዩ ምንም ሳይለንት ድምፂ ዘየለ እንተኮይኑ ድማ ሓደ እንታይ ሌባ ዕሊሉ ይኣቱ ኣሎ ስኢሉ፣ ካልኣይ ነገር ድማ ብካንሸሎ ገይሩ ዘሊሉ ከም ዝኣቱ ዘሎ እዚ ትዕዘብ ኣለኻ ማለት እዩ። እዛ ስልኪ ናብ እዝንኻ ምስ ገበርካያ ድምፂ ናይቲ ምንቅስቃስ ናይቲ ቦታ እያ ንሳ ትሕብረካ ዘላ። ትሕብረካ። ምክንያቱ ንኣብነት መብዛሕትኡ በተለይ ኣብ ደሓን ዝኾኑ ሰብ ሃፍቲ ትርኢ ሰኩሪቲ ካሜራ እዩ። እሱ ግን ብሴንሰር ይሰርሕ። እቲ ካሜራ እዩ። እስኻ ናትካ ሒዝካ ዘለኻ ግን ብሴንሰር እዩ። ምክንያቱ ምንም ዓይነት ካሜራ የብሉን እዚ ገዛ። ከምቲ ኣነ ናብቲ እንታይ ባል ዝረኣኽዎ ካሜራ ዝበሃል የብሉን። ኩሉ እዚ ግን ብሴንሰር ስለ ዝኾነ ኦልሬዲ ብመብራህቲ እዚ በቃ ናይ በሪ ዘሎ መብራህቲ እዩ እምበር ብዙሕ ኣይፍለጥን። ንሱ ሕጂ ዋላ እቲ ናይ በሪ ዘሎ ተለጣፊ ስለ ዝኾነ ምንም ክትፈልጦ ኣይትኽእልን እያ። ብሓንቲ መስመር ምፅእ ኢላ ካብ ንየ መፅያ ብሓንቲ ገፅ እያ ትሕዝ። ጥራይ ነትሳ ናይቲ ሓፂን እዚኣ ሓፂን እንተልያ እዛ በሪ እዚኣ እንተኢልናያ ብሓፂን ብሓንቲ ወገን እያ ትረኽባ ዘላ። እዚኣ ማለት እዩ። ምንም ዋላ ክብንጭታ ተደለየ ገለ በቃ ምንም ክረኽበስ ኣይኽእልን ማለት እዩ። እቲ ኣብቲ ኣሰራርሓ ክስራሕ ከሎ ብጥንቃቄ ጸላኢ ከም ዘይረኽቦ ጌርካ ስለ ዝስራሕ ምንም ዘጠራጥር ነገር እዚ የብሉን። ክልቲኡ ግን ምስ ናይ ሰኩሪቲ ካሜራ እና ምስዚ ሕጂ ሰሪሕካ ዘለኻ ብሴንሰር ዝቆጻጸር ሌባ ክልቲኦም እንታይ ዓይነት ልዩነት ክህልዎም ይኽእል ወይ መን እዩ ዝሓሸ ኢልካ ትሓስብ? ምኽንያቱ ኣብዝሓ ንርኢ ንሕና ሰኩሪቲ ካሜራ ተገጢምዎ ገዛ ኢና ነብል። ከም ተገጠሞ ፍሉጥ እዩ፣ ኣብ ደገ ኣሎ ካሜራ ተገጢምዎ ምዃኑ ትፈልጥ ኢኻ። ምስ ሴንሰር ዘለዎ ልዩነት እንታይ እዩ? ሕጂ ምስ ሴንሰር ዘለዎ ልዩነት እቲ ካሜራ ብደገ ትርእዮ ኢኻ፣ እቲ ግን ብስውር መልክዑ እዩ እቲ ሴንሰር ዝግጠም። ብቐሊሉ ጸላኢ እኳስ ከጥቅዖ ኣይኽእልን ማለት እዩ። ካብኡ ካልኣይ ነገር ድማ መብዛሕትኡ ግዜ ንሱ ኣብ እዋን ብርሃን ዘለዎ እዩ ዝዕዘብ። ኣብ ብርሃን ዘለዎ ኣብ መብራህቲ ዘላ ግዜ እዩ ዝዕዘብ እምበር መብራህቲ ትጠፍእ ተላ ብዘይ መብራህቲ ዝሰርሕ ኣይመስለንን። ጀነሬተር ገለ ክትውልዐሉ ኢኻ፣ ካልኦት ማተርያላት ክደሊ እዩ እሱ ወይ ብጀነሬተር ወይ ብዝተፈላለየ። መብራህቲ ተዘየልዩ ናይ ደገ መብራህቲ ከይካስ ኣይቀርፅን ዘሎ ምኽንያቱ ጸልማት። እወ፣ እሱ ግን 15 ሜትሮ፣ ኣብ እዋን ጸላም 15 ሜትሮ እዩ ዝደፊኡ ዝኸይድ። 15 ሜትሮ ክንዲ ዝተኻእለ ጸላም ይሃሉ፣ 15 ሜትሮ ሰንጢቑ ዝኣቱ እቲ ከባቢ ክዕዘብ ዝኽእል ማለት እዩ። ምኽንያቱ እታ ቦታ ንሳ ሒዛታ ኣላ፣ እታ ቦታ ንሳ ሒዛታ ኣላ። ካብኡ ካብቲ ዝነበረ ቦታ ካሊእ ለውጢ ክኣቱ ከሎ ናብቲ ካሊእ ቅያር ክግበር ከሎ ፍልይ ዝበለ ነገር ክትረክብ ከላ እያ ንሳ ሪፖርት ትገብር ዘላ፣ ትድውለልካ ዘላ ማለት እዩ። ሕጂ ብኸምዚ ልዩነት ኣለዎም ምስኦም ማለት እዩ። ካብኡ መብራህቲ ክትጠፍእ ከላ ክትሰርሕ ድያ እዛ ሴንሰር ኣይትሰርሕን? ንሳ እዛ ሴንሰር በቃ ብሶላር እዩ። ብሶላር ስለ ዝኾነ ፀሓይ ተውዒላ፣ ሎማዓንቲ ፀሓይ እንተውዒላ ን3 መዓልቲ ን4 መዓልቲ ኣኪባ ትፀንሕ። ኣብ ሓንቲ ግዜ ኣብዛ ናይ ሓንቲ መዓልቲ ዝረኸበታ ማለት እዩ። እስካብ ናይ 4 መዓልቲ 3 መዓልቲ ሒዛ ስለ ትፀንሕ ካብኡ ያው ብባህሪኡ ድማ ፀሓይ ከይወፀትሉ ሎማዓንቲ ተውዒላ ኣጋጣሚ ኮይኑ ደበና እንተኾይኑ እኳስ እስካብ 4 መዓልቲ 3 መዓልቲ ሒዛ ስለ ፀኒሓ ዘላ ንሳ ባዕላ ስለ ትሽፍኖ ክፀንሕ ይኽእል እዩ ማለት እዩ። እዚ ምንም ዘብል ነገር የብሉን። ምስኡ ምስቲ ካሜራ እውን ምስቲ ካሜራ ክተነፃፅሮ ከለኻ ንሱ ወይ ተዓዛቢ ኢኻ ከፍ ክተብለሉ ትኽእል ኣብቲ ቦታ ወይ ድማ ኣብኡ እዚ ኩሉ ቀሪፃ ሰብሲባ እያ ተፅንሐልካ ዘላ። ብሚሞሪ እዎ። ብሚሞሪ ብፍለሽ ክኸውን ይኽእል፣ ኣብ ኮምፒውተርካ እያ ኣኪባ ተፅንሐልካ ዘላ። እምበር እዚ ክወስዶ እንከሎ ምኽንያቱ ምስ ተነቐልካ እዩ ይነግረካ ዘሎ ኣብዚ ማለት እዩ። ከም ዝርደአኒ ምስ ተነቐልካ እዩ። ግን ቅድሚ ምንቃልካ ንስኻ ቅድሚ ንስኻ ምውራርካ እቲኣ ሪፖርት ስለ ትገብረልካ ዘላ ንስኻ በቃ ክትሕግዛ ትኽእል ሓገዝ ኢኻ ርድኣኒ ትብለካ ኣላ ባዕላ። ባዕላ ርድኣኒ ስለ ትብለካ ዘላ ንስኻ ድማ መርድኢ ዝኸውን ማተርያል ክትሕግዝ ትኽእል ማለት እዩ። ካብ ሰብ ክኸውን ይኽእል፣ ካብ ናይ ፀጥታ ኣካላት ክኸውን ይኽእል። ብዝተፈላለዩ ነገራት ከምዚ ጌርካ ክትሕግዛ ትኽእል እዩ። እዚ ኩነታታ ብዙሓት ኣለዉ እዮም። እስኪ ውድእ ምስ ኣበልካዮም ይሓይሽ ብዝብል እምበር ብዙሓት ኣለዉ እዮም። ካብ ዝተራቐቑ ማለት እዩ። እወ፣ ንዖም እንዳራቐቕካ ብኻልኦት መንገዲ ብዝተፈላለየ እየ ዝሓስቦም። ካብኡ ግን ምስኡ እንታይ እንዳሓዘና በቃ ሕጂ ኣብቲ ፅገና ስለ ዝሰርሕ እቲ ኣታዊ ኣብኣ ስለ ዝረክብ ዘለኹ፣ ኣብኣ ኣታዊ ስለ ዝረኽበላ ዘለኹ፣ ዋእ፣ በቲኣስ ሎማዓንቲ ኣብዚኣ ተጥፋእኽዋ ግዜስ ኣብዚኣ ኣታዊ እየ ዝረኽበላ፣ ኣብዚኣ ግን ንመዓዘ እየ ገለ እንዳበልካ ምኽንያቱ ክሳብ ሕጂ ናብ ህዝቢ ዘቕረብካ ነገር የለን ማለት እዩ። ጥራሕ እንዳፈጠርካ ምንባር። እንዳፈጠርካ ምርኣይ ገለ የርእዮ ነቲ ሰባት፣ ነቲ ሰብ ኣጆኻ ገለ ከምዚታት ይብለካ ሰብ። ከምዚ እንዳበልኩ እስካብ ሕጂ ኣብዚታት ፀኒሐ ኣለኹ። እቲኣ ግን ንቕድሚት ገንዘብ ስለ ትረኽበላ። እዎ፣ በቃ ንመነባብሮኻ ንሳ ተዘይሰሪሓ ሎማዓንቲ ገንዘብ ተዘይእቲኻ ፅባሕ እታ ትበልዓ የላን ስለ ዝኾነት በቃ ብኸምዚ መንገድታት ናብዚ ነውዕሎ ማለት እዩ። ሕጂ እኮ ስርሕ ተብሎ እሞ ምስ ሰራሕካዮ ሕጂ ኣብታ ናይ ፅገና ኣቑሑ ሕጂ ንኣብነት እኳ እንተኾይና ሎማዓንቲ ኣብዚኣ ኣብዛ ናይታ ናይ ሌባ መቆፃፀሪት ኣብዚኣ ስራሕ እንድሕር ውዒለ ኣጋጣሚ ኮይኑ ናብኣ ገመድ ኤሌክትሪክ ተድልየኒ እያ ኣብታ ዝሰርሐላ ዘለኹ ማለት እዩ። ካብኡ ኣብታ ነታ ናይ ሌባ መቆፃፀሪ ዝሰርሓ ዘለኹ ኣብታ መፀጋኒት ገመድ ኤሌክትሪክ ክስእን ከለኹ ቆሪፀ ንዓ ጋብዚኣ። ንዓ ትግባ ማለት እዩ። ብኣንፃር ድማ እቶም ካልኦት ማቴርያላት እውን ከምኡ ማለት እዩ። እዋ፣ ንሕና በዚ ኣጋጣሚ ዝረኸብና ንዓኻትኩም እውን ብዙሕ መዓልቲ ኣርኪበኩም እየ። ይመፅእ ሰብ ይበዝሐኒ። እሱ እኳ ስራሕና እዩ፣ ግን ኣብኡ እንታይ ነይሩ? ኣጋጣሚ ንሕና ምስ መፃና፣ እዋ። እታ ገመድ ካብታ ናይ ባድ ነቒልኩም ንኻልእ ተጠቒምኩላ። እዋ፣ ንዓኻትኩም እውን ኣርኪበኩም። ካብ ቀረፃ ከይድና ናብቲ ቦታ ደሓር ኣስታዊስካዮ ዘበልናሉ ኩነታት ነይሩ። ምክንያቱ እዚ እንታይ ዝመፆ እዩ? ሕፅረት ናይ ኢኮኖሚ ወይ ከዓ ሕፅረት ናይ ማተርያል እዩ እምበር ካሊእ ናይ ሕፅረት ናይ ክእለት ኣይኮነን፣ ወይ ከዓ ናይ ፈጠራ ዓቕምኻ ስእነት ስለ ዘይኮነ፣ በዚ ኣጋጣሚ ከዓ እቲ ሓጊዝካ ብዙሕ ደረጃ ክትበፅሕ ከም ትኽእል ብዙሕ ዘብል ነገር የብሉን። ማህደር፣ እዚ ኩሎም ምህዞታት እንዳመሃዝካ ክስካብ ሕጂ ናብ ደረጃ ዘብፂሕካ ኣለኻ። ይኹን ደኣ እምበር ንዚኦም ናብ ዕዳጋ ኣውሪድካ ናብ ህዝቢ ክግልገለሎም እንታይ እንታይ ዓይነት ማተርያል ተተማሊእካ ኢኻ ናብ ህዝቢ ወሪዶም ከገልግሉ ዝኽእሉ? እዚኣቶም እንታይ እዩ፣ ብንብረት ይኹን ብናይ ኢኮኖሚያዊ ሓገዝና ብንብረት እውን፣ ንብረት ካብ ዝተፈላለዩ ካብ ደገ ዝመፁ ንብረታት ኣለዉ። ሕጂ ኣብዚኣቶም እንታይ እዩ ዘብለካ? ሕጂ ንስኻ ብኣብዝሓ ካብ ቴሌቭዥን፣ ካብ ስፒከራት፣ ካብ ዝተፈላለዩ እናነቐልና ኢና ንጥቀመሎም እቶም ንብረት እዚኣቶም። ሕጂ ካብዚኣቶም ድማ ኣብዚኦም ኣሪጎም ስለ ዝፀንሑ ንሕና ዕድመ ክህቡና ይኽእሉ። ብዝሓፀረ መንገዲ ካብቲ ልክዕ ካብቲ ፋብሪካ ኣምሪቱ ናብኣቶም ንዕኦም ስራሕቲ ዝሰርሑ እኒኦ ሓቀይ። ካብኣቶም እቶም ንብረት ንሳቶም ቀጥታ ብሓደሾም እንተረኺብካዮም ግን ነዊሕ ግዜ ከገልግሉ ይኽእሉ እዮም። ብቕናሽ ዋጋ ህዝብኻ እውን ክርብሐሎም ዝኽእሉ እዮም። እዚታት ብዝብል ሕጂ፣ ምኽንያቱ ሕጂ ካብ ሓንቲ ቴሌቭዥን ክተውፅኣ እንከለኻስ እታ ዝተበላሸወት ኳስ ገዚእኻ ኢኻ ተምፅኣ ዘለኻ። ገዚእኻ ከተምፅኣ እንከለኻ ኣብኡ ብዓርሱ እንታይ እኒሄ፣ ናይዚኣ ክንድዚ ዋጋ፣ ምኽንያቱ ንዓ ንበይና ነታ ኣቕሓ በይና ግን ዝቐነሰት እያ ዋጋ። ካብቲ ስፒከር ክተውፅእ እንከለኻ እውን ልክዕ ከምኡ ዝቐነሰ እዩ ዋግኡ። ሕጂ ከምዚታት ስለ ዝኾኑ ካብቶም ፋብሪካ ዘብሉ እውን ዘምሪቶም ዘቕርቡ፣ ዘምርቱ ነተን ንብረት ዘምርቱ እዚአን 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 ኣቑሑ ኢልካ ክትእዝዞም ኣዚዝካ ከተምፅእ ከለኻ ብዝቐነሰ ዋጋ እዩ። ህዝብኻ እውን በቲ ናይዚ ዓድና ሃፍቲ ዘሎ ብኡ መጠን ዓቕሚ ገይሩ ክጥቀመሎም ዝኽእል መንገድታት እዚ ምፍጣር ይከኣል እዩ። ብዝቐለለ ብቕናሽ ዋጋ ተጠቒሙ ክግልገለሎም ዝኽእል ብሓፂር መንገዲ ክኸውን ይኽእል እዩ ዝብል ሓሳብ ዘለኒ ኣብዚኣቶም። እወ፣ ማለት ኣብዚ ብዙሕ ንርኢ ኢና። በተለይ ኣብ ከምዚ ዓይነት ፈጠራታት ይፈጥሩ፣ ድሕሪኡ ድሕሪ ተወሰነ ተረኣዮም ይጠፍኡ። ከምዚ እዩ መብዛሕትኡ ተካይዳና ነይሩ። ኣብዚ ሕዚ ሰዓት ግን ቁሩብ ናይ ምንቃሕ ማሕበረሰብና እውን ብዙሕ ንምድጋፍ፣ ነቲ ታለንት ዘለዎ ሰብ ንምድጋፍ ኣብ ፅቡቕ ደረጃ እዩ ዝርከብ። በዚ ኣጋጣሚ እቶም ክቡራት ተኸታተልትና እውን ንዓኻ እቲ ትደልዮ ነገር ንብረታት ኣማሊኦም ናብ ዝሓሸ ደረጃ ከም ትበፅሕ ኣይንጠራጠርን። ይኹን ደኣ እምበር እስኪ በዚ ኣጋጣሚ ኩሉ ግዜ ከምቲ እንብሎ ዘጋጥመካ ተጓንፎ ከምዚ እናገበርካ እዚ ስራሕ ክትሰርሕ ዝነበረ ተጓንፎታት እስኪ ተልዩ። እዚ ካብ ዝነበረ ተጓንፎታት ከስታውስ ከለኹ መቸም ቆልዓ ኮይነ ያው ስራሕ እዚ ክጅምር ከለኹ ብጣዕሚ ባህጊ ነይርኒ። እዞም ናይ ፅገናታት ናይ ዝተፈላለዩ ንክኽእል ብጣዕሚ ባህጊ ነይርኒ። በቃ ነዞም ዝተፈላለዩ ከምዚታት ዝሰርሑ ቅርብ ይብሎ እሞ ርእዮ ከብሉ እንከለዉ ገሊኦም ዋ ኪርሓቕ ገለ ዝብሉ ሰባት ነይሮም ብበዝሒ። ምኽንያቱ ክሪኦ ከለኹ ትኪረ እየ ዝሪኦም። በቃ ኣብ ካልኦት ስራሕቲ ምስ ረኣነ ክንድኦም ተገዳስነት ገይረ ወይ ዓርሰ እምነት ገይረ ስለ ኣነ እውን ዘብሎም ዝነበርኩ ግዜ ብጣዕሚ ፍሉይ ተገዳስነት ገይረ ኣትኪረ ይሪኦም እሞ መሸሕቶታት ገለ የብዝሕ እሞ ካብኡ እንታይ ይብሉኒ፣ ኣነ ከይደ ኣብ ዝኾነ እንዳ ፅገናታት ኣትየ ከፀግን ገለ ክብል ከለኹ፣ ከፀግን ከለኹ ግን ቀጥታ ኣነ ከመይ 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 ከም ዝገብርዎ እየ ንኽርኢ ኢለ ከፀግን ይኸይድ እሞ ካብኡ ንዓይ ንእሽታ ትቐርብ ትቐርብ ምሰልኒ እዚ ከምዚ ምኩር ይግዛእ ምሰልዎምስ ካብኡ ንዓይ ቀጥታ የባረርኒ። ከምዚታት የጋጥመኒ። ዝኾነ ግዜ ኣብ ሰላላኻ እዩ። ትምህርቲ እናተምሃርኩ ያው መብዛሕትኡ ይተርፍ እሞ ተሪፈ ናብ ምንታይ ይኸይድ? ናብቶም ፅገናታት፣ ናብቶም ከምኡ ዝሰርሑ ሰባት ይኸይድ እሞ ከይደ ክርኢ ከለኹ ካብኡ ንሳቶም ይኽልክሉኒ ገለ። ዝኾነ ግዜስ ሞባይል ዝኾነ ወዲ ተበላሽያቶ፣ ምስ ተበላሸወቶ በል ምሳኻ ተጎዝጒዘ ክርኢ እሞ ሃቦ ኢኻ ይፀግና ገለ ኢለስ ካብኡ ሽዑ ማይክ እያ ተበላሽያታ ነይራ። 30 ቅርሺ እያ እታ ማይክ ትቕየራ ነይራ። እዚ ወዲ እንታይ ገይሩ? ከይዱ ሂብዎ፣ ምስ ሃቦ ንዓይ ርእየ ኣቢልንስ፣ ቅድሚኡ ድማ ክልተ ግዜ ገለ ኸይድ ነይረ፣ ዝኾነ ወዲ ነይሩ ንዓና ጎረቤትና ነይሩስ፣ እዚ እኮ ጎበዝ እዩ፣ ከምዚ ከምዚ ገለ ኢልዎ። ካብስ ደገ ፅናሕ ንስኻ ኢልኒ፣ እታ ቆልዓይ ደገ ፅናሕ ምሰለኒ። ካብ ኣነ ድማ በቃ እሺ ኢለ ከይደ፣ ወዲ ሂብዎ፣ ከይረኣኽዋ ኣምሊጣትለይ ማለት እዩ። ካብኡ ዋእ ነዚኦም ደኣ እሞ ከመይ ምግባር ይሓይሽ ደኣ ኢለ ክሓስብ ከለኹ፣ ሽዑ ጀርዲን ነይርና፣ ልምዓት ነይርና። ሽዑ ተወሰነ ገንዘብ ይረክብ ነይረ። ዝተፈላለየ በርበረ ድዩ፣ ቃርያ ማለት እየ፣ እሱ ስላጣ እሱ እናሸጥና ያው ምስ ዝተፈላለየ ገንዘብ ይረክብ ነይረ። ካብኡ እንታይ ይገብር? እዚኦም እንታይ የውዕሎም ነይረ? ነዚኣቶም ንዓርሰይ ንምምሃር እየ ዘውዕሎም ነይረ። እንታይ ምግባር ወሲነ? ፍርቂ ገንዘብ ነቲ ወዲ፣ ነቲ ዘኸስርሕ፣ ነቲ ዝተበላሸወቶ ይሕግዞ እሞ ባዕለይ የስርሓ፣ ባዕለይ ምስ ኣፀገንክዋ፣ ካብኡ ኣነ ከመይ ከመይ ከም ዝገበራ ትሪኦ። ከመይ ከመይ ከም ዝገበራ ይሪኦ። ካብኡ ምስ ረኣኽዎ፣ ካብ ኣነ እታ ሞያ ይሕዛ ኣለኹ። ብዝተፈላለየ ነገር ከምዚ እንዳበልኩ ይኸይድ እሞ፣ ካብኡ ድሓር፣ ኣታ ክንደይ ዲኻ ተባላሽው ገለ ይብሉኒ፣ ተደጋጋሚ ዝኸዶም ሰባት ስለ ዝነበሩ፣ ክንደይ ዲኻ ተባላሽው ገለ ኢልና፣ ኣይ ናይ ቤተሰብ እዩ ገለ እንዳበልኩ፣ ካብኡ ዝተፈላለየ ተወሰነ፣ ከመይ እዚ ስፒከራ ሞባይል ተተበላሻ ከመይ ጌርካ ትቕይራ፣ ናይ ማይካ ከመይ ጌርካ ትቕይራ ገለ፣ እዚታት ተወሰነ ሒዘ፣ ተወሰነ ምስ ሓዝኩ፣ ካብኡ ድሓር መሸም ምኽልካል ጀሚሮም። ክሰርሑ ከለውስ ክውል ገለ የብሉ፣ ከምዚታት የጋጥመኒ እሞ፣ ከምዚ ምስ ኣጋጠሙኒ፣ ብዝኾነ ስራሕ፣ ዝኾነ ስላጣ ሒዘ ናብ ኦሮማራ ይኸይድ እሞ፣ ምስ ከድኩ፣ ቅያር ማይክ ኣለትካ ድያ ትሽየጥ ኢለ ንዝኾነ ድንኳን ምስ ከድኩ፣ ዋይ እወ እኒሀኒ ገለ ይብለኒ። ካብኡ ይፅግን ነይሩ ሽዑ፣ ዋይ ቀስ ኢልካ እሞ ሽኩል ዲኻ ቀልጢፈ ዶ ክርእየልካ ገለ ይብለንስ፣ ካብ ኣነ ድማ ደሓን ፀገም የብሉን፣ ቀስ ኢልካ እቶም ዝኒኦ ወድአሎም ገለ ኢለዮ። ካብኡ ርእይ ፀኒሐ፣ ሓደ ካብ ናብ 2 ሰዓት ከባብታ ትኸውን እዩ። ርእይ ፀኒሐ፣ ርእይ ምስ ፀናሕኩ፣ ዋይ ዋይ፣ እዚ ወዲ እዚ ደሓን ምቅርራብ እኒሆ ገለ ኢለ፣ ሽዑ ዘይሓሰብክዎ ዘይደለኽዎ፣ ሽዑ ናብ ሓሙሽተ ማይክ ገለ ገዚአ እየ ከይደ። ሽዑ በብክንደይ ሸይጥለይ? 10 ቅርሺ ሸይጥለይ። 1 ቅርሺ ድያ ገለ እያ ትመፅእ ነይራ። ካብ ኣኽሱም ገለ ከምኡ እዮም፣ 1 ቅርሺ እዮም ዝገዝእዋ ነይሮም ነታ ማይክ ማለት እዩ። ካብኡ ብኸምዚ ምቅርራብ ምስ ጀመረኒ፣ ካልኦት ሞባይል ካብ ሰለኽለኻ ሒዘ ትራንስፖርት ተሳፊረ ናብ ኦሮማራ እየ ከይደ። ናብቲ ወዲ ንሱ የፀግነን። ኣብኡ ምስ ተፀገንክወን፣ ካብ ኩሉ በቃ ብደንቢ እዩ በቃ ዘርእየኒ። ፍትሐለይ ሓግዘኒ ገለ ይብለኒ። ድማ በቃ ዘለኒ ገንዘብ ግሒጠ ክህቦ ኣይፀላእኩን ማለት እዩ። ብኸምዚ ከምዚ ብዙሕ ዕላማ እዩ። ብኸምዚ ኣይ ከምዚ ኢለ እስከ ብዙሕ ናይቲ ሕሉፍ እውን ከምዚ ገይረ እንዲ ከምዚ ኢሎም ከምዚ ገይረ ይኽልክሉኒ ነይሮም ከምዚ ከምዚ ኢለ ብቻ ርእሲ ዲኻ ኣለኻ ሓዚ ደኣ እምበር እንዳበለኒ፣ ሽዑ ምስ ረኣኹ ብዙሕ ካብኡ ብዙሕ ሰኒቐ ብዙሕ ትምህርቲ ወሲድካ። ትምህርቲ ወሲደ። ካብኡ ሕጂ ያው ብኸምኡ ከምኡ ናይ ባዕለይ እንዳ ኤሌክትሪክ መጎጎ ስራሕቲ ጀሚረ። እሱ እንዳሰራሕኩ ፀኒሐ ቅድሚ ሕጂ ካብ 3 ዓመት ዝኸውን እሱ እንዳሰራሕኩ ፀኒሐ። ካብኡ ቀፂለ ድማ እቲ ፅገና ጎና ጎኒ ምስቲ መጎጎ ኤሌክትሪክ መሸጢ ዝሰርሖ ዝነበርኩ ጎና ጎኒ እዩ። ንሱ እውን እቲ ሞያ እውን ብጣዕሚ ዝገርም፣ ኣብዚ ናብ ሽረ ይንቀሳቐስ ነይረ ክፅገን ኢለ ይንቀሳቐስ ነይረ። ኣብ ዘርእሰናይ ዝበሃል ነበረ ወዲ። ንሱ ኣተባቢዕኒ፣ ዋይ፣ ክንደይ ግዜ ፅገና ደኣ ክንደይ ግዜ ትፅገን፣ ሓደሽቲ ከምዚ ከምዚ ጌርካ ስራሕ ገለ ኢሉኒ። ኣጋጣሚ ምስኡ ሓደ መዓልቲ ምስ ወዓልኩ፣ እንቋዕ ክኽእል ኣለኒ፣ ክኽእል ኣለኒ እንዳበልኩ፣ ዝተፈላለየ እሱ እውን ቦዲ ዝበሃል ኣሎ፣ እቲ ናይቲ መጎጎ ቆፎ፣ ንሱ ሓደ ክልተ ይኾና ሂቡኒ ነይሩ። ክልተ ይኾና ምስ ሃበኒ፣ ብኡ ገይረ ኣነ ድማ ያው እንዳሞከርኩ፣ እንዳሞከርኩ፣ እንዳሞከርኩ ናብ ፅቡቕ ደረጃ በፂሐ፣ 3 ዓመት ከባብታት ሰሪሐ። ካብ በቲ ኩነታት መፂኡ፣ ናይ ፀላኢ ምብስባስ መፂኡ ንብረት፣ ካብ ብኡ ኣቋሪፀዮ። ሕጂ ድማ ንዕኡ ገዲፈ ኣብዚ ኣብቲ ፅገና እኒኹ ማለት እዩ። ሕጂ ናብ ቀይር ኣቢለ ናብዘን ስፒከራት እና ሶላራት ናብዚ ሓደሽቲ ምህዞታት ናብ ከምዚታት ተሰጋጊረ ኣብ ስራሕቲ እዚ ኣለኹ። ምህዞታት እሱ ግን ካብ ቀደም ኣትሒዘ እናመከርኩ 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 እየ መፅየ። ብጣዕሚ ዝተራቐቑ ከም ዘለዉ ኳን ሓበሬታ ኣለኒ። ብጣዕሚ ከምዚ ፍሉያት ዝኾኑ ምህዞታት ከም ዘለዉ ኳን ሓበሬታ ኣለኒ። ያው ቅድሚ ሕጂ ጀሪ እንዳሃለወና ስታይ ይጥቀም ነይረ። ዲናሞ ነይሩ፣ ናብቲ ፓምፕ ናይ ጀነተር ማይ ትደፍኦ ዘለና ኣብኡ ይገጥሞ እሞ ካብኡ ኣብቲ እዋን ንሕና ኣብቲ ልምዓት ክንጥቀም ከለና እቲ ናይቲ ጀነሬተር ማይ ብሓይሊ እዚ ናህረ ዝወፅእ ኣብኡ ልክዕ ከም ናይ ቬንቲሌተር ክንፊ ቅርፂ ገይረሉ ነይረ። ዲናሞ ነይሩ፣ ንሱ ይሽከርከር እሞ ነቲ ነብርሀሉ ዝነበርና ነቲ ነልምዐሉ ዝነበርና ከምዚ ገይሩ የብርሀልና ነይሩ። እታ ጀነሬተር ክትዓርፍ ተላ ቀጥታ ምሳ ይዓርፍ ማለት እዩ። ካብቲ ማይ ግን ንሱ ካብቲ ማይ ወሓዚ ከምዚ ኢሉ ብሓይሊ ካብታ ጀነሬተር ካብቲ ኣፋ ትፋእ ዘሎ እቲ ዲናሞ እውን ናቱ ክንፊ ንዕኡ ንሱ ክውዖ ዝኽእል ክንፊ ገይረ ሰሪሐሉ ነይረ። ካብኡ ኣብቲ ጀርዲ ንሕና ንጥቀመሉ ዝነበርና መብራህቲ ከምዚ ኢሉ ከብርሀልና ሰሪሐዮ ነይረ። ካብኡ ግን ንእሽተይ ርሕቕ ስለ ትኸይድ ካብቲ ሞተርና ምስቲ ተልምዐሉ ርሕቕ ስለ ትብል ንእሽተይ ድብዝዝ ይብለና እምበር በቃ ኣብቲ ከባቢስ ብርሃን ይበርሀልና ነይሩ። ብከምዚታት ፀኒሐ እስካብ ሕጂ። ኣብዚ ሕዚ ሰዓት ኣብትና ፅገና እውን ብጣዕሚ ኣብ ሽረ ኣብ ከተማ ሽረ ኣለኹ ሕጂ ፅገና ማለት እዩ። ብሶላር እና ስፒከር መብዛሕትኡ ብሶላር እዩ ዝፍለጥ። ኣብዚ ከተማ ሽረ እንዳስላሴ ኣብዚ ኮይነ ዝሰርሕ ኣለኹ ማለት እዩ። ትኽክል እዩ። ብጣዕሚ ኣብዚ ሕዚ ሰዓት እውን ትሰርሖ ዘለኻ ብጣዕሚ ግዜ እውን ኣይትረክብን ተወልዓሉ። ብዙሕ ግዜ ኣድኪምናኩም ኢና፣ ኣድኪምናኩም ኢና። ትመፁ ሰብ ይበዝሐና፣ ማተርያል እዚ ንብረት ዝፅገን ከምዚታት ይበዝሕ። በቃ ንስኻትኩም እንትኸዱ እስካብ መፂኹምና ያው ገመድ ኤሌክትሪክ ተዳለዉ ምስ በልኩምና እሺ ኢልናኩም ፀኒሕና። ኣጋጣሚ ኮይኑ ገመድ ኤሌክትሪክ ዘድልየና ኮይኑ ካብኡ ነቒልና ንኻሊእ ተጠቒምናሉ። ንስኹም ደኺምኩም፣ ባትሪ ዝቕየር ኢሎም ምስ መፁና፣ ዝሸኮሉ ሰባት ምስ መፁና ካብኡ እቲ ባትሪ እውን ቀይርናዮ ፀኒሕናኩም፣ ንኻሊእ ናብ ስፒከር እቲ ባትሪ ቀይርናዮ ፀኒሕናኩም። ንስኻትኩም ደኺምኩም ብዙሕ ግዜ ኣድኪምናኩም ኢና ግን ይቅርታ ግበሩልና። ዝኾነ ዘብል ነገር ኣይኮነን። ከምዚ እንዳበልና ግን ያው ናብቲ ናይ መወዳእታ ገፅና ኢና ንኸድ ዘለና። ኣብ መወዳእታ ግን ተሕልፎ መልእኽቲ ከምኡውን ተመስግኖም ሰባት ተልዮም ከዓ ዕድል ክህበካ። ኣብዚ ዘሕልፎ መልእኽቲ እንታይ እዩ? ብጣዕሚ ንስኹም ከምዚ ጌርኩም ለካ ህዝብናስ እዚ ከምዚ ዝበሉ ሰባት እኒአው እዮም ኢልኩም ንስኻትኩም እቲ ናብዚ ገስጊስኩም ናብቲ ህዝቢ ምምፃእኹም ብጣዕሚ እዩ ንዓርሰይ እውን በቃ ሓድሽ ኮይኑኒ ማለት እዩ። ምክንያቱ ቅድሚ ሕጂ ከምዚ ኣይነበረን። ብዝተፈላለዩ ሰኣን ዝሕግዞም ኣብ ገዝኦም ኮይኖም ይሰርሑ የብሉ እሞ ተስፋ ምስ ቆረፁ በቃ ምንም ለውጢ ዘይብሉ ኣብ ካልኦት ዓድታት ክልወጡ ትርኢ። ኣብዚ ዓዲ ግን ክልወጡ ክትርኢ ስለ ዘይትርኢ በቃ ምክንያቱ ኣብቲ ገዝኦም ሽፉናት ኮይኖም ስለ ዝነብሩ ስራሕ ንሱ እውን ይገድፍዎ ናብ ካልኦት ነገራት ይኸዱ ማለት እዩ። ንዕኦም ዘውፅእ ሚድያ ንዓኻ በቃ እቲ ንግዜኡ ንዕለታዊ ከስርሐካ ምግቢ ክትረኽበሉ ትኽእል ክትበልዐሉ ትኽእል ሰሪሕኻ ናብኡ ተብል እምበር እዙይስ ዋእ እንታይ እሞ እዩ መን ናብ ሚድያ እዚ ዝከታተለሉ እዩ ዝብል በቃ እዙይ ብዙሕ ሰብ እናቋረፀ እናገደፈ ከምዚ ብዙሕ ሰብ ክህሉ ይኽእል እዩ ከም ከማይ ኢለ ዝግምቶ። ምክንያቱስ ኣነስ እኳ ካብ ጅምር ኣትሒዘስ ምንም እንታይ እየ ከመይ ገለ ዝበለኒ ሰብ የለን። ልክዕ ከምኡ ኮይኖም ሰባት እውን ከምኡ ኢሎም ይጅምርዎ ይገድፍዎ ይጅምርዎ ይገድፍዎ ከም ዘለዉ እየ ኣነ እውን ዝኣምን። እዚ ድማ ከምዚ ጌርኩም ንስኻትኩም ለካ ህዝብናስ ከምዚ ዝበለ እኒሄ ኢልኩም እቲ ናብዚ ምእታውኩም ብጣዕሚ ዓብዪ ምስጋና ክብርን ይግብኦ። ብዝተፈላለየ ነገር እውን ከምኡ ተሓጋጊዝካስ ከምዚ ንስኹም እውን ከምዚ ኢልኩም ንዓና ሓጊዝኩም ንሕና እውን ሓጊዝና ንዓኹም ናብ ዝለዓለ ደረጃ ንበፅሐሉ መንገዲ እንተዝህሉ ብጣዕሚ ፅቡቕ ነይሩ። ብዝተፈላለየ ነገራት ከምዚ ድማ ሕጂ ብዙሕ ዝተሸፈነ ዘይፈለጦ እውን ክህሉ ይኽእል እዩ። ዕሪ ክፋለጠሉ ዝኽእል መንገዲ ብሚድያ ዕሪኹም ዘርጊሕኹም በቃ እንተተፋልጥዎ እዚ ኩሉ ዘዝሓዞ ሒዙ ይቐርብ እሞ ኩሉ ንሓደ ይእከብ። እቲ ከምዚ ፈጣራይ ዝኾነ እሞ ልክዕ ቻይና ኣሜሪካ ገለ ይበሃል ልክዕ ንሳተን እውን ከምኡ ገረን ዝሕግዝ ሰባት ስለ ዘለዎም ናብ ሓደ ኣኪቦም እዮም ናብ ዝለዓለ ደረጃ ዘብፅሕዎ ዘለዉ። ሕጂ እዚ እውን ከምዚ ጌርካ እንድሕር ተሓጊዙ ካብ ውሽጢ ኢትዮጵያ ዘሎ፣ ኣብ ውሽጢ ትግራይ ዘሎ፣ ኣብ ኢትዮጵያ ዘሎ፣ ኣብ ትግራይ ዘሎ ተተኣኪቡስ ልዕሊ እዚስ ልዕሊ ኣሜሪካ ቻይና እዩ ማለት እዩ። ሳን ዝሕግዞ ሳን ዘባራትዖ እዩ እዚ ኣብ ከምዚ ደረጃታት ዝበፅሕ ዘሎ። እዚ ክብል። በዚ ኣጋጣሚ ተመስግኖም ሰባት። ከመስግኖም ዝኽእል ሰባት ቅድሚያ ንዓኹም እዩ። ቅድሚያ ንዓኹም ክብል ከለኹ ምኽንያቱ እቲ ከምዚ ጌርኩም ኣተባቢዕኹም ከምዚ ኢልኩም ስለ ተብሉና ዘለኹም፣ ካሊእ ድማ ብዝተፈላለየ ነገራት ብዝተፈላለየ ማተርያላት ድዩ ሓደ ሓደ ሓገዛት ሞራል እውን ኣጆኹም ገለ ዝብለኒ ብዙሕ ዝተፈላለየ ሰባት ኣሎ። ካብዚ ከተማ ሽረ ነዛ ስራሕ እዚኣ ምስ ረኣዩ ኣጆኻ ኣጆኻ ኢሎም ናይ ሞራል ሓገዛት ዝገበሩልና ኣለዉ። ያው ኣብኡ ሰላላኻ እንከለኹ ኣትሒዞም እውን እዚ ናይ መዝርኢ ናይ ጣፍ ክሰርሕ ከለኹ ኣጆኻ እናበሉ ናይ ሞራል ሓገዛት ዝገብሩልና ሰባት ነይሮም። በቃ እዚ በቃ ልዕሊ ኩሉ በቃ ነዚኣቶም እየ ከመስግኖም ዝደሊ። ብዝበለፀ ድማ ንዓኻትኩም እቲ ከምዚ ጌርኩም ሰብ ኣለና ኢልኩም ንዓይ ኣኽቢርኩም ፀዊዕኹም ከምዚ ጌርኩም ምባልኩም ብጣዕሚ እየ ዘመስግን። ካብዚ ንላዕሊ ባዕልኹም። እሺ፣ ንሕና እውን እምበኣርከስ ፃውዒትና ኣኽቢርካ፣ ዕድመና ኣኽቢርካ፣ ክእለትካን ተመኩሮኻን ክተካፍለና፣ ንዓኻ ሪኦም ከዓ ብኡ ልክዕ ብዙሓት መሃዝቲ ንኽፈርዩ ፍቓደኛ ኮንካ፣ ስለ ናብ ክቡራት ተኸታተልትና መልእኽትኻ ክእለትካ ስለ ዘመሓለፍካና ብስም ቬንስ ታለንት ሾው ተኸታተልቲ ካብ ልቢ እናመስገና። ምስ መሃዛይ ማህደር ዝነበረና ፃንሒት ከምቲ እናተኸታተልኩም ይመስል ነይሩ። ምሳኹም ዝፀናሕኩ ክሮም ነጋሲ ቬኑስ እየ። ንዚ ከምዚ ኢልና ናይ ቀረፃ ቦታ ዝፈቐደልና ድማ ኣፍሪካ ኢንተርናሽናል ሆቴል ካብ ልቢ ነመስግን። ኣብ ቀፃላይ ሰሙን ምስ ካልእ ወናኒ ፍልጥቲ እስካብ ንራኸብ ሰሰናዩ ተመንየ። ሰላም።